ኣብ ትግራይ ሰለስተ ዓበይቲ ጸገማት ነቲ ሎማዓንቲ ዝነግረኩም ቪድዮ ከም ዓበይቲ ሽግር ኮይኖም ዘገልግሉ ወይ ከዓ ነቲ ቪድዮ እዚ ንክፍጠር ምኽንያት ዝኾኑ ሰለስተ ጸገማት ኣብ ናይ ሎማዓንቲ ቪድዮ ብሰፊሑ ክትርእይዎም ኢኹም። እቲ ቀዳማይ ምቅላስ ንህላወ ወይ ከዓ ስትራግል ፎር ሰርቫይቫል ብዝብል ጉዳይ ኢና ክንጅምሮ ማለት እዩ። ስለዚ ኣብ ትግራይ ዘለዉ ዓበይቲ ዓዲ ይኹኑ፣ መራሕቲ ይኹኑ፣ መናእሰይ ይኹኑ፣ ኩሎም እቲ ንህላወኻ ምቅላስ ወይ ከዓ ንምህላው ቃልሲ ብዝብል ይረዳእዮም ኣይረዳእዮም፣ ቃል ብቃል ከምኡ ኢሎም ይግለጽዎ ይግለጽዎ ብዘየገድስ ኣብ ክሳዶም በፂሑ ንህላወ ምቅላስ ተጀሚሩ ኣሎ ማለት እዩ። ዋላ መናእሰይ እውን ንህላወኦም ክቃለሱ ጀሚሮም ኣለዉ። ብዛዕባ እዚ ጉዳይ ኣብዚ ናይ ሎማዓንቲ ቪድዮ ብዓሚቕ ትሕዝቶ ክንሪኦ ኢና ማለት እዩ። ተቐፂሉ ዘሎ ከይዲ ንሉዓላውነት ወይ ከዓ ናይ ሉዓላውነት መስርሕ፣ ንሉዓላውነት ዘብቅዕ መስርሓት ምኽታል ዝመስሉ ወይ ከዓ ምልክታት ሉዓላውነት ትግራይ ክኾኑ ዝኽእሉ ነገራት ከዓ ኣብዚ ሕጂ ዝውግዓሎም ዘሎ ክልተ ዓበይቲ ነጥብታት ኣሎ። እቲ ሓደ ምስኡ ዝተተሓዘ ናይ ባዕልኻ ከረንሲ ምጥቃም ወይ ከዓ ናይ ባዕላ ቅርሺ ትግራይ ክትጥቀም፣ ካሊእ ከዓ ዝነበረ ግዝያዊ መንግስቲ ዘይኮነስ እቲ ዝነበረ መንግስቲ ናብ ሪኢንስቴት ምግባር ወይ ናብ ምምላስ ዝብል ጉዳይ ከዓ ሎማዓንቲ ብሰፊሑ ዝውግዓሉ ዘሎ ኣጀንዳ እዩ ማለት እዩ። እቲ መበል ሳልሳይ ዘሎ ኣብ ውሽጢ ዘሎ ማለት እዩ ንሕንሕ ስልጣን ወይ ከዓ ንሕንሕ ወንበር ዝምልከትን ውሽጣዊ ቃልሲ ንወንበር ብዝብልን ዝተሓዝ ጉዳይ እዩ። እዚ እውን ጀነራል ታደሰ ወረደ ዕጫ ጌታቸው ረዳ ይበፅሖ እዩ ወይ ከዓ ግዴታ ከምቲ ንሱ ዝገበሮ ይገብር ኣሎ ኢሎም ዝዛረቡ ዘለዉ ሰባት ኣለዉ። ብወገን ኤርትራ ብተመሳሳሊ ክንከድ ከለና ሰለስተ ጉዳያት ብዛዕባ ኤርትራ ክነልዕል ኢና ማለት እዩ። እቲ ቀዳማይ ብዛዕባ ኤርትራ ነልዕሎ ጉዳይ ጀነራል ፍጹም ካብ ኤርትራ ማለት እዩ በፂሑ ምስ መፀ ዘውግዖ ዘሎ ኢንጂነር ፍጹም ብዛዕባ ኣብ ኤርትራ በፂሑ መፂኡ ዝረኣዮ ጉዳይን ዘውግዖ ዘሎ ጉድን ክነውግዕ ኢና። ብተመሳሳሊ ድማ ኪሮስ ቢተው ብዛዕባ ሻዕብያ ዝብሎ ዘሎን ሓያልነት ሻዕብያ ዝገልፀሉ ዘሎ ምኽንያት ሓቂ ድዩ ሓሶት ዝብል ናይ ሎማዓንቲ ቪድዮ ክንሪኦ ኢና። ብተመሳሳሊ ሞገስ ብዛዕባ ሓድነትን ኣንድነታዊ ኣተሓሳስባን ዘውግዖ ዘሎ ጉዳይ እውን ኣብ ናይ ሎማዓንቲ ጉዳይ ካብ ዝረኣዩ ዕላላት እዮም ማለት እዩ። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ምግባርኩም ኣይትረስዑ ክብለኩም እደሊ። እንድሕር ደኣ ነባራት ኮይንኩም ድማ ሃናጻይ ርእይቶ ዘንበበሉ ሰዓት በፂሑ ኣሎ። ሃይለ ሚካኤል ባልጃ ሽደን ሓወይ ኣብ ብርሃነ ዝብሎ ቅድሚ ቅድም ብዙሕ ተኸተልቱ ዘቐየመና ስለ ዘለና ይቅርታ ኢሉ ንህዝቢ ንሓቂ እንተሰሪሑ፣ ንህዝቢ ንሓቂ እንተሰሪሑ ዓቕሚ ስለ ዘሎ ኣብ ህዝቢ ዓብዪ ለውጢ ከም ዘምፅእ ይኣምን እየ ዝብል ሃይለ ሚካኤል ባልጃ ሓሳብ ኣለዎ ማለት እዩ። ልፍዓተይ ተስፋ ወይ ከዓ ብርሃነ ገብረ ገርግስ እንድሕር ደኣ ነዚ ህዝቢ እዚ ኣሚኑሉ እቲ ይቅርታ ከዓ ሓቲቱ ነቲ ዝበደሎ ቅድሚ ሕጂ ማለት እዩ ነቶም ዝስዕብዎ ዝነበሩን ካልኦቶምን ዝብሎ ዝነበረ ጉዳይ እንድሕር ደኣ ገዲፉ ለውጢ ከምፅእ ዝኽእል ሰብ እዩ። ስለዚ ከምዚ ዓይነት እምነት ኣለኒ ዝብል ርእይቶ እዩ ዘለዎ ዝሓውና ማለት እዩ ሃይለ ሚካኤል። ትኽክል ኢኻ። ብርሃነ ዓቕሚ ከም ዘለዎ ይፍለጥ እዩ። ዝሓሸ ዓቕሚ ካብ ዘለዎ ካብቶም መናእሰያት ዝቃለስ ዝፀንሐ እዩ ማለት እዩ፣ በቲ ዝፈልጦን በቲ ዝተምሃሮን ማለት እዩ። ኣታዮ ሽደን why you didn't support ሰብ ዘይኮንካዮ ንብርሃነ by simply exposing ሃይለ ደደቢት propaganda by showing the clip ሃይለ መርትዖ ብርሃነ was about live to Addis and communication with usually your sharp critics never been less. In other words ኣይተ ሽደን ኣውሒድኩምሎም ንሰማዕትኻ ዝብል እዩ ማለት እዩ። ሪኮ ወያናይ ካብ ዝሃበኒ ርእይቶ እዩ ማለት እዩ። ብጣዕሚ ደስ ዝብል ርእይቶ እዩ። ስለዚ ዘን ክልተ ርእይቶታት እዚኣተን እቲ ሓንቲ ውሒዳ እያ፣ ኤክስፖዝ ክትገብር ነርካ ሞር ትብል እያ ማለት እዩ። እቲ ሓንቲ ከዓ ብርሃነ ክሰርሕ ዝኽእል ሰብ እዩ እንድሕር ደኣ ይቅርታ ሓቲቱን ናብ ልቡ ተተመሊሱን ዝብል ጉዳይ እዩ ማለት እዩ። ናብ ናይ ሎማዓንቲ ቪድዮ ዶ ሒዘኩም ክሰግር? ኣብ ናይ ሎማዓንቲ ቪድዮ ፅቡቕ ዕላል ኣሎ ክንሰግር ኢና። ግርም፣ ኣብቲ ናይ ሎማዓንቲ ቪድዮ ካብ ዘለዉ ዕላላት ድማ ሒዘልኩም ዝመጻኹ ዕላል ከስማዓኩም እየ ማለት እዩ። ሞት ቀዳማይ ቪድዮ ንሪኦ ማለት እዩ ኣብ ግዝያዊ ምምሕዳር ክልል ትግራይ ብዝምልከት እዩ። እቲ ግዝያዊ ምምሕዳር ሓደ ጉዳይ ባዕሉ ተዛሪቡ ኣሎ ማለት እዩ። ንኣይተ ኣባዲ ገብረስላሴ ካብ ምድብ ስራሕ ምልዓል ይምልከት። ንስኹም ኣብ ኤማሓት ኣገልግሎት ሓላፊ ድምፂ ወያነ ኮይኑ ይሰርሕ ማለት ዋና ስራሕ መካየዲ ኮይንኩም ኣብ ስራሕ ከም ዘለኹም ዝፍለጥ ኮይኑ ካብ ሎሚ ጀሚሩ ካብ ሓላፍነትኩም ዝተለዓልኩም ምዃንኩም የፍልጥ ዝብል ታደሰ ወረደ ተስፋይ ፕሬዚዳንት ግዜያዊ ምምሕዳር ኢታማጆር ሹም ማለት እዩ። ኢታማጆር ይመስለኒ ትግራይ ኮይኑ፣ እዚ ጉዳይ እዚ ካብ ስልጣንኩም ተላዒልኩም ዝብል ወረቐት እዩ ተመሓላሊፉ ዘሎ። ቅድሑ እውን ንቢሮ ፋይናንስ ወዘተ ዝብል ኣሎ ማለት እዩ። እዚ ሕጂ ብፎቶሾፕ ይኹን ብካልኦት ነገራት ዝቀናበር ወይ ገለ ኣይኮነን ማለት ዘይኮነ፣ ኣይስራሕን ማለት ዘይኮነ፣ ዋትኤቨር ግን ከምዚ ዓይነት ደብዳቤ ተዋሂቦ ኣሎ ዝብል እቲ ጉዳይ ብቅድሚ ሕጂ እታ ቢሮ እታ ወረቐት እውን ረኺብናያ ኢሎም ዝዛረቡ ሰባት ስለ ዝነበሩ እዩ። ስለዚ እታ ጉዳይ እዚኣ እንታይ እያ ተመላኽት ዘላ እንድሕር ደኣ ኢልኩም ብሓፂሩ ሲ ኣብ ውሽጢ ናይ ትግራይ ንሕንሕ ስልጣን ብዝለዓለ ደረጃ ከይዱ ስግኣት ኮይንዋ ኣሎ። ንትግራይ ተመሊሳ ናብ ውግእ ክትኣቱ ትኽእል እያ ኢሎም ንዝሰግኡ ሰባት እዚ ጉዳይ እዚ ከም ሓደ ኣዝዩ ዓብይን ሓደገኛን ጉዳይ ኮይኑ እዩ ዘገልግል ዘሎ ማለት እዩ። ናብ ስግኣት ከይትኣቱ ትግራይ፣ ናብ ኩናት ከይትኣቱ ትግራይ ዳግም ስግኣት ኣንሳዕሪሩሉ ዘሎ ምኽንያት እውን ንሱ እዩ ክብለኩም እደሊ ማለት እዩ። ስለዚ እዞም ኣሕዋትና ዝዛረብዎ ዘለዉ በዚ ጉዳይ እዚ ኣመልኪቶም እዮም። ጀነራል ታደሰ ወረደ ከምታ ና ጌታቸው ረዳ ምልክት ይረአ ኣሎ። ጌታቸው ረዳ ቅድሚ ንኣዲስ ኣበባ ምኻዱ ኣርባዕተ ጀነራላት ኣጊደን እየ ዝብል ደብዳቤ ጽሒፉ ነይሩ። ምንም ተቐባልነት ከም ዘይብሉ ምስ ተነገሮ ግን መፈንቅለ መንግስቲ ገይርኒ ዝብል ድራማ ሰሪሑ ንኣዲስ ኣበባ ከይዱ ከፊሉ። ኸዚ እውን ታደሰ ወረደ ትማሊ ንስራሕ መካየዲ ቴሌቪዥን ትግራይ ተጋዳላይ ኣባዲ ገብረስላሴ ኣጊደካ እኒኦኹ ዝብል ደብዳቤ ጽሒፉ ኣሎ። ንኻልኦት ኣመራርሓ እውን ደብዳቤ ጽሒፉ ከም ዘቐመጦ ኣብ ቢሮኡ ሰሚዕና ኣለና። ስለዚ ጀነራል ታደሰ ወረደ መጋቢት 30 ስልጣን ዘመኑ ውቅዕ እዩ። ዝኾነ ሰብ ክሾምን ከውርድን ክእግድን ኣይኽእልን። ሻዕብያ ክፉእ ነገር ዝገብር እዛ ከምዚኣ ትብል ፈኸራን ጉዳይን ካብ ውሽጢ ካብ ምንታይ ዝመፀት እያ ተይልኩም ካብቶም ተደናገፅቲ ህወሓትን ካብቶም ንጀነራል ታደሰ ወረደ ወይ ከዓ ንግዜያዊ መንግስቲ ንፀልኦ ኢና ዝብሉን ወይ ከዓ ምስቲ ግዜያዊ መንግስቲ ቂም ኣለና ሹመት ኣይተሸወምናን ዝብሉ መንእሰያት ይኹን ዓበይቲ ይኹን ወዘተ ነንባዕላቶም ዝፍጠር ዘሎ ጎንፂ እዩ ማለት እዩ። ስለዚ እዚ ጎንፂ እዚ እናገፍሐ እናገፍሐ ተኸይዱ እንታይ እዩ ዝፍጠር? ነንባዕላቶም ሓደ ማለት ሕጋዊ ቅቡልነት ናይቲ ሓደ በቲ ሓደ ኣካል ማለት ኣይደላለዩን እዮም ነንባዕላቶም ማለት እዩ። እቲ ግዜያዊ መንግስቲ ነቲ ዝፀንሐ መንግስቲ ኣይደልዮን፣ ነቲ ነባር መንግስቲ ዝበሃል ዘሎ ክምለስ እዩ ዝበሃል ዘሎ። እቲ ዝምለስ መንግስቲ ከዓ ነቲ ግዜያዊ መንግስቲ ውዱቕን ፍሹልን ኢሉ እዩ ዝብገስ ዘሎ። እዚኦም ክልቲኦም እንድሕር ደኣ እንዳሰፍሑ ተኸይዶም እቶም ከምዚ ዓይነት ወጥርታትን ግሩፓት ከዓ እንዳፈጠሩ እንድሕር ደኣ ከይዶም መወዳእቶም እንታይ እዮም ክኾኑ ማለት እዩ? ውግእ እዮም ክኸፍቱ። ነንባዕላቶም እውን ክዋግኡ እዮም ወይ ተዘይኮይኑ ድማ ፈታዊ ጸላእየ ጸላእየ ጸላእ ጸላእየ ከዓ ፈታውየ ብዝብል ፕሮክሲ ኮይኖም እዮም ክዋግኡ ዝኽእሉ ማለት እዩ። ኣብዚ ጉዳይ እዚ እንታይ እዩ ዝብለና ዘሎ? ክትምሕረኩም ደልያ እያ እምበር ይብለና ኣሎ። እዚ ዕትሮ እዚ ከዓ ለምቅነ ማለት እዩ ህውኽ የቢልና ቀንዩ ዘሎ። ሕጂ እንታይ ይብለና ኣሎ? ክትምሕረኩም ደኣ ስለ ዝደለየት እዩ እምበር ሻዕብያ ኣብ ውሽጢ ትግራይ እውን እንድሕር ደኣ ኮይኑ ክትወስድ እኮ መኻእለት ነይራ። ሕጂ ከም መሰላ እዩ ዝዛረብ። ከም መሰላ፣ ከም መሰላን ፈረቓን ኢሉ ይዛረበላ። ኣብ ትግራይ መፂኣ ድልየታ ክትገብር፣ ኣብኡ ዘሎ ሰብ ከተባሳብስ፣ ዕጡቓት እንዳለኣኸት ውሽጢ ውሽጢ ወይ ከዓ ናይ ሓይልታት ስለላ ኣዋፊራ ነቲ ህዝቢ ማለት እዩ ሽግር ክትፈጥር፣ ብፍላይ ከዓ ኣንጻራ ንዝዛረቡ ሰባት ብምልኦም ኣብ ሚድያ ኣብ ዝተፈላለዩ ቦታታት ከምኡ ክትሕዞም ወዘተ ወይ ክትኣስሮም ክትቅንጽሎም እዚ ክትገብር ሲ መሰላ እኮ እዩ። ግን ስለ ዘይደለየት እያ እምበር እዚ እኮ ትኽእል እኮ እያ። ሻዕብያ ኣዴናን ሓፍትናን እኮ ትኽእል እያ ኢሉ ይዛረብ ዘሎ ማለት እዩ ወዲ ቢተው። ስለዚ ወዲ ቢተው መን እንታይ ሓላፍነት እዩ ክህልዎ ነይርዎ ኣብ ትግራይ ዘይፈልጥ ሰብ ምዃኑ ክነግረኩም ኢለ እየ። ስምዕዎ። ዝኸውን ኣብ ፖለቲካ ትግራይ ዝኣቱ ዝኸውን ጸጥታ ትግራይ ክዘርግ ዝደሊ ነይሩ እኮ ሓኒቑ ሓኒቑ እኮ ምወሰዶም ነይሩ። እንኳን ካብ ትግራይ ስኢለካ ኣለኹ ካብ ኢትዮጵያ እኮ ሓኒቑ እኮ ይወስድ እዩ። ድሕር ደልዩ ሻዕብያ ረቂቕ ስለያ ኣለዎ፣ ረቂቕ ወታደራዊ ስርሒት ኣለዎ። ጸላእተ እዮም ንዝበሎም ሰባት መንጢሉ መንጢሉ ክወስዶም ይኽእል እዩ። ኣሜሪካ ከምኡ እንድያ ትገብር፣ ዝኾነት ሃገር ከምኡ እንድያ ትገብር፣ እስራኤል ከምኡ እንድያ ትገብር። እንታይ ሓድሽ ነገር ኣለዎ? ግን ሻዕብያ ክሳብ ክንድኡ ከይዱ እዩ ዝብል እምነት የብለኝን። ብሱር ግን ትግርኛ ተዛረብቲ ኮይኖም ህዝቢ ኤርትራን መንግስቲ ኤርትራን ኤርትራ ትበሃል ሃገርነታ ፈሪሱ ሞግዚት ናይ ኢትዮጵያ ክትከውን ህዝቢ ኤርትራ ክብተን ዝሰርሑ ስለ ዘለዉ ነዚኣቶም መንግስቲ ኤርትራ ስቕ ኢሉ ክዕገሶም እዩ ማለት ኣይኮነን። እዚ ፍሉጥ እዩ፣ ፀሓይ ዝወቕዖ ስለ ዝኾነስ ግዜ ምጥፋእ ኣየድልን ኢለ። እዚ እቲ ሓደ። ሻዕብያ ስኒ ዝነኸሰሎም ናይ ህወሓት መራሕቲ እውን ኣለዉ። ኣብ ውሽጢ ህወሓት ኮይኖም እውን ይበሃል፣ ከም ታደሰ ወረደ። ገለገሊኦም። ስለዚ እንታይ እዩ ዝብል ዘሎ ማለት እዩ? ብካሊእ ኣበሃህላ እንድሕር ደኣ ንሱ ስኒ ነኺስሎም ዓቕሚ እኮ ኣለዎ እዩ። ዓቕሚ ስለ ዘለዎ እንተወሰዶም እኮ ክእለት እኮ ኣለዎ እዩ። ከምኡ እኮ ትገብር እያ ኣሜሪካ። እስራኤል እውን እኮ ከምኡ ትገብር እያ። ናይ ባዕላ ሩስያ እውን ናይ KGB ስለላታት ወዘተ እናገበረት፣ ናይ ሞሳድ ናይ CIA እኮ ይስልል እኮ እዩ። እንታይ ዶ ሓድሽ ነገር ኣለዎ እዩ? ሰሊሉ ካብዚ ኣብቲ ውሽጢ ዓድና ዘለዉ፣ ብፍላይ ከዓ ከማይ ንዝኣመሰለ ከም ኪሮስ ቢተው ወይ ከዓ ከም ወዲ ቢተው ንዓይ ዘይጠዓዓም ወይ ከዓ ምሳይ ዘይሰማምዑ፣ ብፍላይ ከዓ ኣንጻር እቲ ጽምዶ ዝኾኑ፣ ኖ ጽምዶ ንትግራይ ናብ ሓደጋ እዩ ዝወስዳ ኢሎም ንዝዛረቡ ሰባት እኮ ዋላ ክወስዶም እኮ እዩ ይበሃል እውን እኮ ኣሎ እዩ። እዚ እኮ ዓቕሚ እኮ ኣለዎ እዩ ሻዕብያ ኢሉ እዩ ዝነግረና ዘሎ ማለት እዩ። ብካሊእ ኣበሃህላ ከዓ ኣብ ትግራይ ኮይንኩም ኣንጻር ሻዕብያ ክትዛረቡ የብልኩምን፣ እውን ኣብ ኢትዮጵያ ኮይንኩም እውን ክትዛረቡ የብልኩምን። ንምንታይ? ክትቅተሉ ትኽእሉ ኢኹም። እንድሕር ደኣ ተዛሪብኩም ወይ ክትእሰሩ ትኽእሉ ኢኹም። ስለ ዘይደለየት እያ እምበር ክትወስደኩም ትኽእል እያ። ምኽንያቱ ኣንጻራ ክትዛረቡ የብልኩምን ዝብል ብካሊእ ኣበሃህላ መረዓዓዲ ቃል እዩ ዝዛረብ ዘሎ ወዲ ቢተው ማለት እዩ። ስለዚ ወዲ ቢተው ብሓፂሩ እንታይ እዩ? ንሻዕብያ ፈሪሑ፣ ሻዕብያ ኣኽቢሩ፣ ሻዕብያ ዝበለቶ ዋላ ይእመነሉ ኣብ ትግራይ ክገብር እየ ኢሉ ጥራሕ ዘይኮነስ ከም ትገብር እውን ኣሚኑ ድልየቱ ዝነብር ዘሎ ሰብ እዩ ማለት እዩ። ንፅምዶ ክድግፎ ክቃወሞ በቲ ዘለዎ ዘምፅኦ ሳዕቤን ወይ ከዓ በቲ ዘምፅኦ ፅቡቕ ነገር ቦ ኣይኮነን። እንታይ ደኣ እዩ ዝገብር ዘሎ ማለት እዩ? ነቶም ካልኦት እውን፣ ነቶም ከምዚ ዓይነት ቦልድሊ ወይ ከዓ ጥንክር ኢሎም ስትሮንግ ኮይኖም ዝቃወሙ ዘለዉ ኣካላት ንባዕሉ መፈራርሒ ቃል እንዳተዛረበ እዩ ዘፈራርሖም ዘሎ ወይ ከዓ ሓሳቦም ንኸይገልፁ እዩ መርዓዲ፣ ግብረ ራዕዲ እውን እዩ ዝፍፅመሎም ዘሎ ናይ ሕልና ማለት እዩ። ስለዚ ብካሊእ ኣበሃህላ ኣይንፍራሕ እዩ። እዚ ከምዚ ዝበለ ናይ ዒትሮ ኣተሓሳስባ እዚ ይሃልዎ ኣይሃልዎ ዓቕሚ እወ ክቐትል ይኽእል እዩ። እንድሕር ደኣ ሓደ ሰብ ስርሐ ኢሉ ናብ ካሊእ ዓዲ ኣእትዩ ብዝተፈላለየ መንገዲ ኩናት ክጥምዝዝ ይኽእል እዩ፣ ሓሳባት ክጥምዝዝ ይኽእል እዩ፣ ለውጢ በቲ ንሱ ዝደልዮ መንግስቲ ክሽወም ክገብር ይኽእል እዩ፣ ናይ ሳይበር ሴኩሪቲ ስራሕ ክሰርሕ ይኽእል እዩ፣ ናይ ስለላ ስራሕቲ ክሰርሕ ይኽእል እዩ። ይፍለጥ እዩ እዚ ኩሉ ማለት እዩ። ኣነ ዝብል ዘለኹ ከዓ እቲ የዋፅእ እዩ ዝተባህለ ጥራሕ ትገብር፣ ኣየዋፅኣን እንድሕር ኮይኑ ነቲ ዓድኻን ነቲ ህዝብኻን ትገድፎ ወይ ከዓ ትቃወሞ፣ ክሳብ ሞት እውን ክኸውን ይኽእል እዩ ማለት እዩ። ስለዚ ንስኻ መእሰራይ ኮይንካ እኳ በዓል ብርሃነ ተእስሮም ኣለኻ፣ በዓል ብርሃነ ኣይተኣሰሩን ኢልካ እውን ትዛረብ ኣለኻ። ተኣሲሮም እንተለዉ ንኣስታት 3 ኣዋርሒ ገለ 90 መዓልቲ ገባሪ ሓዳጊ ንስኻ ኢኻ እኒኻ። ምስ መን? ምስ ሻዕብያ ተማኺርካ ማለት እዩ። ስለዚ መዓልቲ ይነውሕ እምበር ነቶም ከምዚ ዝበልኩም ሰባት ከዓ ግዜኹም ኢኹም ትፅበዩ ዘለኹም ብሓፂሩ። ውሽጢ ህወሓት ነይሮም ከዲዖም ዝኸዱ፣ ያው ካብኡ እሱ ተዘይሎም እውን ክነብሩ ኣይኽእሉን ምስ ብልፅግና። ያው ህወሓት ምስ ሻዕብያ ሓቢሩ ንብልፅግና ክወግእ ይዳሎ ኣሎ ኢሎም ናሬት ይገብርዎ እዮም። እቲ ከምኡ ዝበለ ትግራይ ዓውዲ ኩናት ክትከውን እያ፣ ከምዚ ክትከውን እያ እናተባህለ ዘይኮነ ፍራስትሬሽን ዘይኮነ ምድንጋር ናብ ህዝቢ ትግራይ ክበፅሕ ይገብሩ ኣለዉ። እሶም ኣብኡ ከይዶም ከምኣ እንተዘይሎም ኣብኣ ክነብሩ ኣይኽእሉን። ንኸርሶም ስለ ዝኾኑ እታ ከርሶም ክጥውርዋ ተኾይኖም ከምዚኣ ኢሎም ኣብ ልዕሊ ህዝቢ ትግራይ ከምፅኦ ዝኽእል ጉድኣትን ካልእን ኣብ ግምት ውሽጢ ዘየእተውካ ከምኣ ዝበላ ዘረባታት ተዛሪቦም ክነብሩ ዝኽእሉ ማለት እዩ። ስለዚ ከምዚ ዝበለ ህዝቢ ንህዝቢ ርክብን ብዝተጠናኸረ መልክዕ ክኸይድ ምኽኣልን ንዓና ጥንካረ እዩ፣ ዓቕሚ እዩ። ንፀላኢ ከዓ ኦረዲ ስግኣት ምዃኑ ኣይተርፍን ማለት እዩ። ሓራይ ንፅምዶ ሞር ካብቲ ኣብቲ ውሽጣ ዘሎ ንውሽጠ ጉርሓን ውሽጠ ሽርሓን ዝፈልጣ ሰብ ንላዕሊ ሲ ንሕና ንፈልጣ ኢና፣ ሞር ከም ዓውዲ ኢድና ኢና ኣፅኒዕናያ ኢሎም ዝዛረቡ ዘለዉ ሰባት እዮም። ብፍላይ ከዓ እቶም ናብ ካልኦት ከባብታት ከይዶም ዘለዉ መናእሰይ ይኹኑ ተቃወምቲ ይኹኑ ወይ ከዓ ናይ ሓሳብ ተነፅሎ ገጢምዎም ዝኸዱ ብምልኦም ኣብቲ ዝኸድዎ ቦታ ኣብ ማእኸላይ ዓዲ ኢትዮጵያ ገለ ክነብሩ እንድሕር ደኣ ኮይኖም ንኸብዶም ክሰርሑ እምበር ነቲ ዓዲ ሲ ነቲ ሓሳቦም ስለ ዝኣመኑሉ ወይ ከዓ ንዓና ክቃወሙና ስለ ዘይነበሮም እዩ ኢሉ እዩ ዝኣምን ማለት እዩ። ብካሊእ ኣበሃህላ ንሱ እውን ከምቲ ወዲ ቢተው ዝበሎ ማለት እዩ፣ ወይ ንኸብዲ እዩ ዝሰርሕ ዘሎ፣ ዋላ ይእመነሉ ግን ተገዲዱ እውን ይዛረብ ከም ዘሎ እዩ ዝነግረና ዘሎ። ምክንያቱ ንኸብድኻ ኢልካ ኣብ በቦትኡ ኢኻ ትሰርሕ ዘለኻ እምበር ንዘይትደልዮ ሓሳብ ክትሰርሕ ከም ትኽእል የረጋግፀልና ኣሎ። ኣነ ግን ግርም ዝብለኒ ሲ እታ ፅምዶ ትበሃል ሲ ካብኣቶም ንላዕሊ ካብቶም መምፃእታ ንላዕሊ ሲ ፈላጢ ደለዋ ኮይኑ ማለት እዩ። ስለዚ ክንዛረበላ ስለ ዝኾነ ኣፀቢቐ ከርእየኩም እየ እንታይ ከም ዘለዋ። ግን እስኪ ናብዞም ኣቦ ንቐፅል። ኣረጊት፣ ኣረጊት ወያነ፣ ኣረጊት ወያነ፣ ወያነ ንሕና ኢና፣ ተጋሩ ኢና። ኣምሓራ ኣይኮኑን። ኣምሓር ናይ ባዕሎም እዩ። ብሄረ ትግራይ ዝበሃል ወያነ፣ ብሄረ ትግራይ ዝበሃል ትግራይ እዩ። ንዓና ወጊዶም መን ሓድሽ ወለዶ ቋንቋ ተዛራቢ እዮም ክትክእዎ ደልዮም ኣብ ትግራይ? ንሕና ኣሪግና ኣለና። ህዝቢ ትግራይ እንተ ኣሪግናዮም ንመን እዮም ክትክእዎ? መን ብሄር እዮም ከምፁልና? እናፈለጥና ኢና ውሽጥና ስቕ ኢልና ሓሪርና ንነብር ዘለና። ውግእ ኣብ ቢሮ ኣብ ከተማ ኮይንካ ኣይምራሕን። ካብ ውግእ ንላዕሊ ግን እዚ ሰላማዊ መንገዲ እዚ እዩ። ውግእ ኣካልን ህይወትን እዩ ዘጥፍእ። ሰላማዊ ቃልሲ ግን ህዝቢ እዩ ዘብርስ፣ ዘርኢ እዩ ዘጥፍእ። ኣብ መቐለ ይኹን ኣብ ዓበይቲ ከተማታት ዘውደልድል ዘሎ ኣባል ካድረ መሪሕነት ኩሉ እስካብ እታ ጫፍ ገጠር ንምንታይ ከምታ ውግእ ተንቀሳቒሱ ህዝቢ ዘየለዓዕል፣ ዘይውድብ፣ ዘየንቅሕ? እንታይ ሓራይ ዘየንቅሕ እዮም ዝብሉ እዞም ወላዲ ማለት እዩ። ዘይነቕሐ ህዝቢ ክህሉ ይኽእል ዶ? እወ፣ ኦፍ ኮርስ ክህሉ ይኽእል እዩ። ዘየንቅሕ፣ ከንቅሖ ማለት ክፈልጥ፣ ፈሊጡ እንታይ ክገብር፣ ነቒሑስ እንታይ እዩ ክገብር? ነዞም ወላዲ እዚኦም ሕጂ ተዝረኽቦም ኣነ ነቒሑ እንታይ እዩ ክገብር? እቲ መንእሰይሲ እንተነቒሑስ እንታይ እዩ ክገብር ኢለ ምሓተትክዎም። ሓቅኹም ኢኹም፣ ከንቅሕ ይግብኦ ነይሩ። ምስ ነቕሐ ግን እንታይ ይገብር? ክመርሕ፣ መሪሕነት ክቕበል፣ ተረኪቡ ከመሓድር፣ ዓዲ ክመርሕ፣ ትልሚ ልምዓት ከውፅእ፣ ነቲ ዓዲ ከዓ ከሰጋግር ዶ ኣይኮነን? እዚ ከይገብር እንታይ ይገብሩ ኣለዉ? እቲ ሎጂክ ብምንታይ እዮም ዓብሊሎሞ? ከምዚኦም ዝኣመሰሉ ካድረታት ብተፈጥሮኡ ህወሓት ኣይስእንን ማለት እዩ። ካበይ ከም ዝረኽቦም ኣይፍለጡን እዮም። ሓያላት ሓያላት ዝበሃሉ ኣብ እንዳ ስዋ ኣጠንክር ኣቢሎም ዝዛረቡ ሰባት ኣብ ኣኼባ ኣብ ኣርባዕተ ወንበር ብኣርባዕተ ማእዘን ብሰሜን ብደቡብ ገለ ይቕምጥ እዩ ኩሉ ግዜ ማለት እዩ። ካብኡ ይዛረቡ። ብጣዕሚ እዩ ዝገርመካ። ክዛረቡ ከለዉ ብጣዕሚ ሓያላት ተዛረብቲ እውን እዮም፣ ጎበዛት ተዛረብቲ እውን እዮም። በቃ ማለት እዩ፣ እቲ ቃላት እውን ይፈልጥዎ እዮም። ንሕና ዲና ከም ህዝቢ ኣሪግናዮ ንዓኹም ክቕየረኩም ኣሪግኩም ኣሪግኩም ዝብለና ዘሎ እዩ። ሕጂ እንታይ ገይሮሞ? እቶም ዝመርሑ ዘለዉ እቲ ህዝቢ ኩሉ ኣይኮነን ዝመርሕ። ማለት መሪሕነት ብኢንዳይሬክት ዲሞክራሲ ዝተመረፁ፣ ንሕና ነቶም ዝመርፁ መሪፅናዮም፣ ንሳቶም ከዓ ካልኦት መሪፆም ኣብ ልዕሊኦም ይመርሑና ኣለዎ ማለት እዩ። ሕጂ ንሕና ዲና ኣሪግናዮም ከም ህዝቢ፣ ካበይ ኣምፂኦም እዮም ክትክኡልና ደልዮም ይብል። ካብቲ ህዝቢ ሲ መንእሰይ ተሸሙ ዲኹም ትብሉ ዘለኹም እዩ። ዓብዪ ሰብኣይ እንዲኹም። ኣነ እንተዝሓቶም ነይረ ጠጠው ኣቢለ ካብዚ ህዝብስ መንእሰይ እዩ ዝመርሕ ዘሎ ኢልኩም ዲኹም ትዛረቡ? እወ እዮም ክብሉ ነይሮም፣ ኣይሓፍሩን። ክሪኦም ከለኹ እዞም ወላዲ ማለት እዩ እወ ምበሉ። ከምቲ ኣዘራርብኦም እዚ ማለት ዘይፈልጥዎ ኮይኖም ኣይኮኑን። 60፣ 80፣ 70 ገለ ዘለዉ ዓበይቲ ብምልኦም ሒዞሞም ክዛረቡ ከለዉ ንባዕላቶም ማለት እዩ ጭንቕ እናበሎም ኣብ ማእኸል ወይ ብግዲ መግለፂ ዝህቡ ወይ ከዓ እንዳደቀሱ ገለ ኢሎም እንዳተታኸሱ ገለ ዝዛረቡ ገለ ሒዞምስ ካብኡ ድሓር ኣብ መወዳእታ ኣበይ ንመን ይቕይሮ ደልዩ ኢሎም ይሓቱ። ፈሊጦም ከዓ ናብ ምንታይ ኣዚሮሞ ማለት እዩ? ናብ ካሊእ ኣዚሮሞ እቲ ዘረባ። ዝብል ዘሎ እኮ ተብኡ ዘሎ መንእሰይ ኣብቲ ቅድሚኹም ዝነበረ ክንመርሕስ ዕድል ሃቡና እዩ። እዚኦም እሞ ተውዚ እኒኦ ብምሉእ መንእሰይ ዶ? መንእሰይ ድዩ እኒ? ኣበይ ኣሎ መንእሰይ? ሓራይ ኣብ ምዕራብ ትግራይ ሲ ኣብ መንጎ ፀላእቲ ተኹሲ ተወሊዑ ይብል። ኣብ መንጎ ዘብዒ ተከዘ ዝበሃሉን መከላከያን ዝተለኮሰ ተኹሲ ኣሎ። 17 ኣባላት ዘብዒ ተከዘ፣ ሸውዓተ ሰራዊት ድማ ማለት እዩ፣ ካብ ሓይሊ ምክልኻል ኢትዮጵያ ማለት እዩ ሞይቶም ኣለዉ። መበገሲኡ ናይ ቴዲ ኣፍሮ ሙዚቃ ዓፆ ኣይዓፁን ዝብል ምኽንያት እዩ ይብል። ብኻሊእ ዜና ኣንጻር ብልጽግና ህዝባዊ ተቃውሞ ኣብ ከተማ ደሴ እውን ተወሊዑ ይርከብ ይብል። መድሃኔ ግደይ ጽሒፍዎ፣ ትግራይ ፎኔክስ ቲቪ ኣቃሊሕናዮ ዝብል ከዓ እዚ ዜና እዚ ኣሎ ማለት እዩ። ስለዚ ከም ዝነግሩና ዘሎ እንድሕር ደኣ ኮይኑ ኣብ ተከዘ ናይ ቴዲ ኣፍሮ ሙዚቃ ሲ መበገሲ ኮይኑ ስማዕ ኣይትስማዕ ገለስ መጋጨዊ ይኾነና ማለት እዩ። ስማዓዮ እቲ ሙዚቃ ኣይሰምዕን እየ ገለ ማለት እዩ። ሙዚቃ ቴዲ፣ ናይ ቴዲ ሙዚቃ ብጣዕሚ ኣዝዩ ኣዘራራቢ ኮይኑ ቀንዩ ብጣዕሚ ማለት እዩ። ሓድሽ ሙዚቃ ሓደ ሙሉእ ኣልበም መዘራረቢ ኮይኑ ዘሎ ብደጋፋዩ ብዝቃወሞ ነቲ ሙዚቃ ገለ ማለት እዩ። በቅርቡ ይመሰረታል። በቅርቡ ይመሰረታል። ይመሰረታል ማለት የነበረው ሪሴት ይደረጋል ማለት ነው። የህወሓት የTDF ውሳኔዎች ያው ውይይት በጣም በሰፊው አሁን ኦልሬዲ ተጀምሯል። ወደ ቀበሌ ወርደዋል፣ ወደ ወረዳ ወርደዋል። በየቦታው ያለው የድርጅቱ አባላት እየተወያዩበት ነው። ከዛ ደግሞ ማስ ህብረተሰብ ደግሞ ውይይት ነው እየተወያየ ያለው የህወሓት የTDF ውሳኔዎችን በተመለከተ ነው እና መንግስት የነበረው መንግስት ፕሪቶሪያ እነ ጻድቃን ያፈረሱት መንግስት ሪኢንስቴት ስለማድረግ ጉዳይ ማለት ነው። የወረዳ ምክር ቤቶች ይሰበሰባሉ። ከዛ ተወካዮቻቸውን ወደ የክልሉ ምክር ቤት ይመጣሉ። ስለዚህ ፍርድ ቤት ይኖራል፣ ካቢኔ ይኖራል፣ ህግ አውጪው ይኖራል ማለት ነው። ልክ እንደ ፌዴራል ይሆናል ማለት ነው። ፕሪቶሪያ ፈርሶ ከዛ በኋላ ምንም ምክር ቤት ያልነበረው ትግራይ አፍርሰውት የመጡት እና ይሄ የመንግስትነት መዋቅር ይኖረዋል ማለት ነው። ይሄ በ10 ቀናት ውስጥ ይጠበቃል። በ10 ቀናት ውስጥ ይሄ ነው ጥንቅቅ አድርጎ አናውንስ የሚደረግበት ጊዜ እንትን ነው። ሓራይ፣ 10 መዓልትታት ውድብ ህወሓት ባዕላ ማለት እዩ መንግስቲ መስሪታ፣ ባዕላ መሪፃ፣ ነቲ መንግስቲ ባዕላ ጣይሻ፣ መውፃእቲ ሕጊ ማለት እዩ፣ ቤት ምኽሪ እንድዩ ዝብል ዘሎ፣ ባዕላ መውፃእቲ ሕጊ፣ መፈፀምቲ ሕጊ፣ ተርጎምቲ ሕጊ ኢላ ባዕላ እታ ውድብ ባዕላ ንባዕላ ተመሪፃ፣ ባዕላ ደስ ዝበልዋ ሰባት፣ ደስ ዘይበልዋ ሰባት ኣውሪዳ፣ ደስ ዝበልዋ ሰባት ኣደይባ መንግስቲ ክትሸውም እያ ይብለና ኣሎ። ኣብ ውሽጢ 10 መዓልቲ እዩ እቲ መንግስቲ ዝሽወም። ብካሊእ ኣበሃህላ እቲ ውዕሊ ብቐጥታ ይኹን ብተዘዋዋሪ፣ ብተዘዋዋሪ እውን ኣይኮነን፣ እዚ ብቐጥታ ማለት እዩ፣ ኣይንቕበሎን ኢና ዝብል ጉዳይ ሒዙ ይመፅእ ኣሎ። ኣይተ ስታሊን ነዚ ከዓ ሕጋዊ ዘረባ ከም ዘሎ ገይሩ ናብ ህዝቢ ወሪድና ክንዘራረበሉ ኢና ይብል። ኣብዚ ሕጂ ሰዓት ሓንትን ሓንትን እያ ነይራ ማለት እዩ። ኢንክሉሲቭ ዝኾነ ምይይጥ ተኻይዱ ወይ ከዓ ዝርርብ ተመሪፁ፣ ተኻይዱ ኣብ ትግራይ ሓዱሽ መንግስቲ ምምስራት ጥራሕ እዩ ዝከኣል። ሕጂ ዝከኣል ማለት እዩ። ሓዱሽ ንኹሉ ዝሓቁፍ ካሊእ መንግስቲ ምምስራት እዩ ዝከኣል። እቲ ዝነበረ መንግስቲ ተመሪፁ እዩ እንተተባሂሉ፣ ህዝባዊ ቅቡልነት ኣለዎ እዩ እንተተባሂሉ፣ ከምቲ ልፍዓተይ ተስፋ ዝበሎ፣ እቶም ህዝባዊ ቅቡልነት ዘለዎም ዓበይቲ ዓበይቲ ሰባት ተይተረፈ ካብቲ ውሽጢ ወፂኦም ከይዶም እዮም። ገለገሊኦም ከዓ ኣብቲ ኲናት እውን ዝተሰውኡ ኣለዉ እዮም ማለት እዩ። እንታይ ክገብርዎም ከም ዝደለዩ ወይ ከዓ ኣኖኒመስሊ ክመርሑ እንድሕር ኮይኖም ኣይፍለጥን። ብሓፂሩ እዚ ፃምእ ስልጣን እዩ። እቲ ዝነገርኩኹም ናይ ስልጣን ንሕንሕ ነቲ ሓደ መንግስቲ ዝነበረ መንግስቲ ንክምልስ፣ እቲ ሓደ ድማ እቲ ውዕል ዝሾመኒ ኣነ እየ ኢሉ ኣብቲ ዝተሾምኩሉ ኣይወረድን ንክብል ኣብ መንጎ ክልቲኦም ዝፍጠር ዘሎ ፋሕ ጭንግራሕ፣ ክልተ ሓራምዝ እንትበኣሱስ ሳዕሪ ይህሰ ይኸውን ኣሎ ማለት እዩ። ፀገሙ ኣብ ልዕሊ ህዝቢ ትግራይ ይወርድ። ብሓፂሩ ግን እዚ ጉዳይ እዚ ፀገም ከም ዝወልድን ናብ ፀገም ከም ዝኽይድን ኣብ ዝሓለፈ እዋን ክልተ ግምታት፣ ዓበይቲ ግምታት እየ ነጊረኩም። ምናልባት እዚ ከምዚ ዓይነት ኣከያይዳ ወይ ከዓ ሲምቦሊክ ዝኾነ ኣዘራርባ ናብ ዝተፈለየ ንትግራይ ሲ ናብ ዝተፈለየ ናይ ሉዓላዊት መንገዲ፣ ሉዓላዊት ዓዲ ናይ ምግባር ከይዲ ዝኸይድ ዘሎ ጉዳይ እውን ምስቲ ምዃኑ ሓደ ለውጢ ከምፅእ ይኽእል እዩ ማለት እዩ። እንተዘይኮይኑ ግን፣ እንተዘይከይዳ ትግራይ ማለት እዩ፣ ሉዓላውነታ ተዘይረጋጊፃ ብዝተፈላለዩ መንገድታት ማለት እዩ፣ በቲ ዓለም ለኸ ተቐባልነት ዘለዎ ከም ናይ ባዕሉ ማለት እዩ ዲፋክቶ ወዘተ ወይ ድማ ካልኦት ሃገር ናይ ምዃን ናብዚ ተዘይከይዳ ንትግራይ ናብ ሓደጋ እዩ ዝወስዳ። ኢሚዲየትሊ ክልተ ግምታት ኣሎ። ካብዚኦም ክልቲኦም ግን ዳይሬክት ኮንፍሮንት መፂኻ ኣሎ ኢሉ ክፅበየካ ዝብሎ ናይ ሻዕብያ ዕላማ ኣብኡ ይሳኻዕ ኢለ ይግምት ኣነ ብወገነይ ማለት እዩ። እና ስለዚ ትግራይ ፕሮቨርስ ትማሊ ማለት እዩ መተዓዳደጊ ገንዘብና ናቕፋን ፓውንድ ሱዳን ክኸውን እዩ። ኣይተ ፍናን ኣብርሃ እዮም እዚ ሓሳብ እዚ ገሊፆሞ ዝብል ዘሎ። እቲ ዘተ ብኣካል ማእኸላይ ኮሚቴ ማለት እዚኣቶም ውልቃዊ ርእይቶታት እዮም። ፍናን ኣብርሃ ኣካያዲ ስራሕ ድምፂ ወያነ፣ ኣይተ ሙሉጌታ ኣሰፋ ዝተመርሐ ኮይኑ ንውሳነ እቲ ውድብ ዝገልፅ 10 ገፅ ዘለዎ ፅማቕ ሰነድ ቀሪቡ ነይሩ። ኣብቲ ዘተ ርእይቶ ዝሃቡ ጋዜጠኛታት ብርሃነ ካሕሳይ፣ ደስታ ገብሩ፣ ሰሎሞን ጥዑማይ፣ ወልዳይ ተስፋይ ነቲ ውሳነ ብዝምልከት ዝስዕቡ መሰረታዊ ውዕል ፕሪቶርያ ፈሪሱ እዩ። ውግእ ኣብ ቀረባ ግዜ ክጅምር ይኽእል እዩ። ንብልጽግና ከየጥፋና ኣይንድቅስን። ከም መተዓዳደጊ ገንዘብ ድማ ናይ ሱዳን ፓውንድን ናይ ኤርትራ ናቕፋን ክንጥቀም ኢና። እቲ ዘተ ኣብ መወዳእታ ነቲ ውሳነ ንምጽዳቕ ብድምጺ ማለት ከምዚ ተሰማሚዕና ዝብል እዩ። ሕጂ ዘይምስምዕማዕ ንጸላኢ ይጠቅም። ትግራይ ንባዕላ ኣብዚ ሕጂ ሰዓት እንተዘይተስማዕሚዓ ኣብቲ ከረንሲ ንባዕሉ እንታይ እዩ ክግበር? ትሪፕል ከረንሲ ኣብ ትግራይ እንታይ እዩ ክፈጥር? ጠቕላላ ማእኸላይ መንግስቲ ነቲ ዝግበር ከረንሲ ብዝተፈለየ መንገዲ ዲቫልዌት ስለ ዝገበረ ናይ ኢትዮጵያ ከረንሲ ወይ ከዓ ቅርሺ ምስ ዶላር ዝነበሮ ብ18 ፐርሰንት ስለ ዝቐነሰ ማእኸላይ መንግስቲ ኢትዮጵያ እንድሕር ደኣ ትግራይ ሕጋዊ ዘይኮነ፣ ምኽንያቱ ከረንሲ ምሕታም ይኹን ገንዘብ ምቕያር ናይ ፌደራል መንግስቲ ስርዓትን ናይ ፌደራል መንግስቲ ስልጣን እዩ። ክልተ ዓበይቲ፣ ሰለስተ ዓበይቲ ስልጣናት ኣለዉ። ሰለስተ ዓበይቲ ስልጣናት ክልል መንግስቲ ክሰርሖም ፈፂሙ ዘይክእል ማለት እዩ። ፈፂሙ ክሰርሖም ዘይክእል ክልኩላት። ወይ ከዓ እቲ ናይ ክልል መንግስቲ ምስቲ ማእኸላይ መንግስቲ ወይ ከዓ ምስቲ ፌደራል መንግስቲ ማለት እዩ ናብ ውግእ ከእትዎ ዝኽእሉ። እቲ ሓደ እንታይ እዩ? ናይ ወፃኢ ርክብ ምግባር። እቲ መበል ካልኣይ እንታይ እዩ? ሓይሊ ሰራዊት ምምራፅ ወይ ከዓ ሓይሊ ሰራዊት ምጥያሽ፣ ወታደራዊ ሓይሊ ምጥያሽ፣ ምክልኻል ሓይሊ ሃገር ምጥያሽ ኣይከኣልን። ብዝተፈለየ መንገዲ እንድሕር ደኣ ኮይኑ ክልላት ማለት እዩ ናይ ባዕላተን ዝኾነ ፍሉይ ሓይሊ ዝበሃል ኣለወን። እንድሕር ደኣ ተዘይክኢሉ ናብ ሓይሊ ምክልኻል እቲ ዓዲ ይሰግር። እቲ መበል ሳልሳይ ገንዘብ ምሕታም እዩ። ገንዘብ ምሕታም። እዚኦም ሰለስቲኦም ፈፂሞም ዘይከኣሉን ዘይጠሓሱን ሓይሊ ፌደራል ወይ ከዓ መንግስቲ ፌደራል ጥራሕ ክገብሮም ዝኽእሉ እዮም። ስለዚ እንድሕር ደኣ ትግራይ ወይ ናቕፋ ወይ ናይ ሱዳን ፓውንድ ትጥቀም ምዃና መንግስቲ እንድሕር ደኣ ኣረጋጊፁ እሞ ካልኦት ኣካላት እንተሰሚዖም ወይ ከዓ እቶም መተዓረቕቲ ኣካላት ወይ እቶም ኣብ ፕሪቶርያ ዝነበሩ እንድሕር ደኣ ፈሊጦሞ ስምዑለይ እንተኢሉ ሙሉእ ብሙሉእ ናብ ትግራይ ፍሎው ክገብር ዝኽእል ዝነበረ ቅርሺ ክዓግት ይኽእል እዩ። ክዓግቶ ንምንታይ እዩ ዝዓግቶ ማለት እዩ? ምክንያቱ ዲቫሉዌት ገይረ ብዝብል ምክንያት እቲ ቅርሺ እንድሕር ደኣ ከይዱ ጌንስት ናቕፋ እንድሕር ኮይኑ ንእሽትለ እዩ። ስለዚ እቲ ዝለዓለ ሸርፊ ዘለዎ ብር ዝሓዘ ወይ ከዓ ባጤራ ዝሓዘ ዝኾነ ይኹን ኣካል ነቲ ዋጋ ክሕስሮ ስለ ዝኽእልን ናይ ዋጋ ዝቕባበ ወይ ከዓ ናይ ዕዳጋ ዝቕባበ ናይ ዋጋ ምብልሻው ክፈጥር ስለ ዝኽእልን በዚ ምክንያት እዚ ክዓፅኦ እየ ክብል ይኽእል እዩ። ምክንያቱ ንብርሲ ዝተፈላለዩ ሓይልታት ክጥቀሙሉ እዮም ኢሉ ስለ ዝኣምን። ፓውንድ ድማ ኢንፍሌሽን ዘለዎ ምክንያት ንባዕላ ኣብ ሱዳን ሲ ብኢንፍሌሽን ትውቃዕን ትርመፅን ስለ ዘላ ማለት እዩ። ነዚ ጉዳይ እዚ ንትግራይ ተመሊሱ ክበልዓ ዝኽእል ሓዊ ቶታል ዲናያል ከረንሲ ፍሎው ናብ ትግራይ ከይህሉ ከምፅእ ዝኽእል ሓደ ሓደገኛ ምክንያት እዩ ማለት እዩ። ስለዚ ኣብ ሰለስተ ነገራት እያ ትግራይ መፍትሒ ክትገብር ትኽእል። እቲ ሓደ ዲጂታል ካሽለስ ሲስተም ማለት እዩ ክትጥቀም ትኽእል እያ ኢለ። እቲ መበል ካልኣይ ከዓ ሁማኒታሪያን ኤድ ዘቕርባ ከም በዓል UN ወይ ከዓ NRC ገለ ዝበሃላ ትካላት ምሽ ኣለዋ። ንሳተን ነቲ ህዝቢ ዝገብርኦ ሓገዝ ይፍቀደለን እዩ። ስለዚ ከም ኣናእሽትለይ ባንክታት ወይ ከዓ ከም ኣናእሽትለይ ናይ ገንዘብ ናይ ትራንዛክሽን ሚኒ ትራንዛክሽን ባንክስ ተባሂለን እየን ዝፍለጣ። ንሳተን እቲ ዝሕግዝኦ ሓገዝ ብቅርሺ ቀጥታ ነቲ ህዝቢ ናይ ምብታን ክእለት ስለ ዘለዎን በዚ ኣቢልካ እዩ ከምዚ ዓይነት ስራሕቲ ክስራሕ ዝኽእል ነይሩ ማለት እዩ። እንተዘይኮይኑ ግን ናብ ኩናት ንትግራይ ከእትዋ ይኽእል እዩ እቲ ጉዳይ እዚ። ብስሩ እውን ናብ ሕፅረት ከረንሲ እውን ከእትዋ ይኽእል እዩ። ተመሊሱ ናብ ድኽነት እውን ንነጋዳይ ክስሕቦ ይኽእል እዩ። ስለዚ ፀገም እዚ ፕሮብሌም ኣለዎ። እቲ ሳዕስዒት ናብ ሓዘን ከይቅየር እዚ መጠንቀቕታ እዩ። ናልኩም ኣብ ሓወልቲ ትስዕስዑ ትውዕሉ ኣለኹም። ሕዚ እዚኣ ስምዑኒ። ትሳዕስዒት ናብ ሓዘን ከይቕየር ግደፉ፣ በጃኹም መሓሩና። እዚ መንእሰይ እዚ ንምሓሮ፣ ትተረፍ ሞት ሸቂሉ ይብላዕ ወይ ተሰዲዱ ይንበር። እዚኣ ሓንቲ። እዞም መራሕቲ እዮም ዝበሃል ዘለዉ ንባዕሎም ጥራሕ ይሕሰቡ። ኣነ እንድሕር ሞይተስ ደንደረይ ትብቆላ ዝበሃል ኣተሓሳስባ ኣየ። ናብ ሳይንስ በጃኹም እተው። ተንተንቲ ምሁራት ኣለዉ፣ ናይ ሕጊ ምሁራት፣ ፖለቲካ ሳይንስ፣ ናይ ኢኮኖሚ፣ ሳይኮሎጂስት ኣለዉ፣ ሳይካትሪስት። ምስኦም ዝተመያየጡ ኣብቲ 27 ዓመት ዝተማህሩ ምሁራት ኣለውና። ዋላ እኳ ናይ ኣባል ኩን ኣይትኹን ጽልዋ እንተነበሮ ግን ኣለዉ፣ ለቢዮም እዮም፣ ብሱላት ምሁራት ኣለዉ። ነዚኦም ጸዊዕኹም ዶ ተማሃሩ። ኣብ ገዛ ዓጺኹም ምስ ልምዓት ጉጅለን ምስ ምንም ዘይፈልጥ ካድረ ዝበሃል ሽም ታብ ትመያየጡ፣ ታብ ትጭፍሩ፣ ታብ ትስዕስዑ፣ መሳዕሲዕኩም ታብ ትውስኑ ተራሲንኩም ዘዋፅኣኩም ብሳይንስ ተትትንትኑ ይሓይሽ ብሎም ንህወሓት መራሕቲ። Who is ትግራዋይ? ሕጂ እዚ ጉዳይ እዚ ብኣግባቡ እቲ መጠንቀቕታ ተመሓላሊፉ ኣሎ እዩ። ንሳቶም ግን ስለ ዘይፈልጥዎ ኣይኮነን ከምዚ ዓይነት ውሳነ ዝውስኑ ዘለውን እንዳሳዕስዑ ነቲ ህዝቢ ዘጥፍእዎ ዘለውን፣ ይፈልጡን ፈረቓን እዮም። እንታይ ደኣ እዩ ዕሽሽ ምባል ጥራሕ ዘይኮነሲ እቲ ክሕዝዎ ዝኽእሉ ዝሓዙ ሒዞም እዮም። መዋፅእ ኣለና ዝበሉ መዋፅእ ኣለና ኢሎም ሓሲቦም እዮም። መበል ሳልሳይ ከዓ ኣነ ገብሩ ፋኖ ክመፅእ ከሎ እዚ ከምዚ ቦሎ ቆርምም ሸርምም ገለ ዝብሉ ቃላት ክመፁ ከለዉ ከመይ ገይሩ ሓደ ትውልዲ ኣርባዕተን ሰለስተ ግዜን ክንዋጋእ ኢና ኢሉ ንውግእ በይኑ ካብ ኣኼባ ይወፅእ? ኣርባዕተ ግዜ ሰለስተ ግዜ እሞ እዚ ኩለይ ሚልዮን ዝኣክል ህዝቢ ኣህሊቑ ፓራዶክስ ዶ ኣይኮነን? እዚ ነገር እዚ ሲ ግርምቢጥ ዶ ኣይኮነን? ንብዙሓት ሰባት እውን ኣነ ዝጨንቆም ከም ዝኸውን እዩ ዝርደአኒ ነይሩ። ግን መብዛሕትኡ ሰብ ኣይተጨነቀሉ ነቲ ጉዳይ ብቐሊሉ እዩ ዝሪኦ ዘሎ። ምክንያቱ ክስዕስዑ ከለዉ እቲ ሙዚቃ ይስምዖ ዘሎ እምበር ብድሕሪ እቲ ሳዕስዒት ዝመፅእ ዘሎ ጣጣ ኣይፈልጥን ዘሎ። እዎ እቶም ኣብዚ ዘለዉ ህዝብታት ኢዶም ኣውፂኦም፣ እቶም ካድረታት ኢዶም ተውፂኦም ሲ ናይ ብሓቂ ኮንስኩዌንሱ ተረዲእዎም፣ የማነ ፀጋም ንድሕሪት ንቕድሚት ተረዲእዎም፣ ከምቲ ምሁር ኦልተርናቲቭ ፓዝ ኣቐሚጦም፣ ABC ተፈልዩ ተቐሚጡ፣ B ሓይሽ C ሓይሽ ኢሎም፣ እዚ እንተመፂና እንታይ ኢና ንገብር ኢሎም መማረፂ መንገዲ ኣቐሚጦም ዶ ይመስለኩም? ኣየቐመጡን። ሓሙሽተ ሰብ ወይ ኣርባዕተ ሰብ ነይሮም፣ ብናታቶም ድልየት ክእከብ ዘለዎ ህዝቢ ብኣበልን ብገለን ኣቢሎም ኣኪቦም ኣለዉ። ኣኪቦም ከዓ ኣዘራሪቦሞ ኢዱ ኣውፅኡ ኣሎ። ብድሕሪኡ እቲ ሳዕቤን እንትመፅእ እንተሎ መን እዩ ዝጎይ? ኩሉ። ኩልኻ ኢኻ ትጎይ። ኩልኻ ማለት እዩ። ኣነ ኣይተርፍ፣ እማሆይ ኣይተርፍ፣ ኣባሓጎይ ኣይተርፍ። እቲ ፀገም ኣብቲ ግዜ ኩናት ዝዝከረኩም እንተኮይኑ መን እዩ ፈጢርዎ ፀገም እዚ? ኣነስ እንታይ እየ ኣበርኪተ ፀገም እዚ ንክፍጠር ኢልኩም ተሓቲትኩም መልሲ ኣይምረኸብኩም። ግን ዋላ መልሲ ኣይትርከቡ፣ ዋላ ንስኹም ኮንትሪቢዩት ኣይትግበሩ ኣብቲ ፀገም፣ ንሓጥኣን ኢሉ ዝመፀ መዓት ንፃድቃን ይተርፎም ዝበሃል ንኽፉኣት ነቶም ነዚ ጉዳይ እዚ ማለት እዩ ጠጂኦም ዝፀመቕዎ ኢሉ ዝመፀ ውግእ ነቲ ህዝቢ ሙሉእ ክተርፍ። ሽዑ ዋይ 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 ክብል እዩ። ኩሉ ሰብ ብዙሕ ዘረባ ክዛረብ እዩ። በቃ ኣድላይ ዝኾነን ዘይኮነን ወዘተ ማለት እዩ። እንተኾነ ግን መፍትሒ ዘየብሉ ዝመስል መፍትሒ ዘለዎ ነገር ገዲፍና ናብኡ ንኣቲ ከም ዘለና ኩሉ ሰብ ኩሉ ዓለም እንተኽኢሉ ድማ ብሙሉእ ትግራዋይ ክሰምዕ ነይርዎ። ሕጂ እውን ኣለዎ ማለት እዩ። ትግራዋይ ማለት እንታይ ማለት እዩ ቃል ብቃል? ትግራዋይ ኣብ ትግራይ ዝነብር ህዝቢ እዩ። ኣይኮነን። ሕራይ? ኣይኮነን? ኣይኮነን። ብኸመይ ኣይኮነን? ኣብ ትግራይ ዝነብር ኢትዮጵያዊ እዩ። ዜግነቱ ኢትዮጵያዊ እዩ። ሕጂ ራይ። መንነቱ ትግራዋይ እዩ። እስኻ ትብል ኣለኻ። እስኻ ትብል ኣለኻ። እስኻ ትብል ኣለኻ። ካልእ ትግርኛ ሰብ ኣምፂና ከማኻ ትግርኛ ተዛረባይ እንተኮይኑ ኣይኮንኩን ክብል እዩ። ሓደ ዓፋር ኣምፂኻ ግን ኣብ ኢትዮጵያ ዘሎ ዓፋር ሓውኻ እንተኢለዮ ኣይኮነን፣ ሓወይ ኣይኮነን ዝብለካ ሰብ የለን። እንታይ ክትብሎ ኢኻ? ኦኬ፣ ብራቮ፣ ንፉዕ። ስለምንታይ ኢላ ትግርኛ ኣብ ኢትዮጵያ ዘሎ ሓወይ ኣይኮነን ዝብል? ስለ ዘይኮነ እዩ ማለትካ ድዩ? ናቱ ፕሮብሌም፣ ናቱ ፀገም እዩ። ናተይ ፀገም ኣይኮነን። እሞ ነቲ ፀገሙ ኢኻ ትጥቀመሉ ዘለኻ። ንፅምዶ ሰብ ከተዓረ እዚኣ ገራሚት ዝኾነት ክርክር እያ ነይራ። ገራሚት ዝኾነት ኣብ መንጎ ክልቲኦም ዝተገብረ ክትዕሲ ብኣዝዩ ፍሉይ ዝበለ መንገዲ እዚ ሓውና ማለት እዩ ኣፀብቕ ኣቢሉ የርጊፅዎ ነይሩ፣ ኣእሚኑ ማለት እዩ። ኣብ ውሽጡ ዘሎ ነገር ብኸመይ ከውፅእ ከም ዝኽእል እውን ፈሊጡ እዩ ተኻቲዕዎ ነይሩ። ኣነ እውን ብጣዕሚ እያ ትገርመኒ ኩሉ ግዜ ክሰምዓ ከለኹ። እንታይ እዩ ዝብል? ሓደ ኣብ ዓፋር ዘሎ ሰብ፣ ኣብ ኤርትራ ዘሎ ዓፋር ኣሎ፣ ኣብ ኢትዮጵያ ዘሎ ዓፋር ኣሎ። እንድሕር ደኣ ነቲ ሓደ ነቲ ሓደ ኣምፂኻ ተጠይቕካዮ ሲ ሓወይ ኣይኮነን ኣይብለካን። ኣብ ትግራይ ዘሎ ትግራዋይን ኣብ ኤርትራ ዘሎ ትግራዋይን ግን ሓወይ ኣይኮነን እዮም ዝበሃሉ። ስለዚስ ኣሕዋት ኣይኮኑን ኢሉ። ስለ ዘይበሉስ ኣሕዋት ኣይኮኑን ማለት ድዮም ኢልዎ። ምርጭኡ እዩ፣ ምርጭኡ ስለ ዝኾነ ኢልዎ። እሞ ንምንታይ ከምዚ ትጥቀመሉ ኣለኻ? እሞ ነቲ ምርጭኡ ሲ፣ ነቲ ክፍተቱ ሲ ከም ክፍተት ተጠቒምካ ዲኻ ትጥቀመሉ ዘለኻ? ኦፍ ኮርስ እወ፣ ከምኡ እዩ ዝጥቀመሉ ዘሎ እምበር፣ ክልቲኦም እቲ ኣብቲ ዘሎ ዓፋርን ኣብዚ ዘሎ ዓፋርን እንድሕር ደኣ ኣሕዋት ኢና ዝበሃሉ ኮይኖም፣ ኣሕዋት እዮም ኢሉ ዝኣምን እንተኾይኑ፣ ዋላ እቶም ኣብዚ ዘለዉ ተጋሩን እቶም ኣብ ትንክየ ዘለዉ ተጋሩን ኣይንኹን ኢሎም ይእመኑ፣ ዋላ ኣሕዋት ኣይበሉ፣ ግን ተጋሩ እንድሕር ኮይኖም ሲ እንታይ ደኣ እዮም ክኾኑ ነይሮም? እወ ዓፋር ዓፋር እዩ። ትግራዋይ እንተኾይኑ ትግርኛን ትግራይን እዩ ዝኾን። ትግራዋይ እንተኾይኑ ትግርኛን ትግራዋይን እዩ ዝኾን። ዓፋርታይ እንድሕር ኮይኑ ናይ እቲ ዓፋርን ናይ ገለ ዓፋርን ኣይበሃልን፣ ዓፋር እዩ ዝበሃል። ትግርኛ እንተኾይኑ ግን ኣብ ኤርትራ ዘሎ ትግርኛን ኣብ ትግራይ ዘሎ ትግርኛን እቲ ትግራዋይ እቲ ትግርኛ እዮም ዝበሃሉ። ትግራዋይ ኢልካ ትፀዊዕኻ ነውሪ እዩ። ኣነ ኣይኮንኩን ይብል። ምኽንያቱ ኣሕሚሞም ቀደም ጀሚሩ ከምዚ እናበለ እዩ ዓብዩ። ትግራዋይ ማለት እኮ ከምዚ ማለት እዩ፣ ከምዚ ማለት እዩ። ሕማቑ ስለ ዝነገርዎ ማለት እዩ። ፀፅቡቕ ተዝነግርዎ ኸ? ትግራዋይ ማለት እኮ ስልጣነ ኣኽሱም ዝፈጠረ ህዝቢ እዩ። ትግራዋይ ማለት እኮ ዜማ ዝደረሰ ህዝቢ እዩ። ትግራዋይ ማለት እኮ መንግስቲ ማለት እንታይ ማለት ምዃኑ ነዚ ጎደቦ እዚ ብምሉኡ ሰሪቱ ዘፅንሐ ህዝቢ እዩ። ትግራዋይ ማለት እኮ ፍልስፍና ዝጀመረ ናይ ኣቦ ዘርኣ ያዕቆብ ዝኾነ ህዝቢ እዩ። ትግራዋይ ማለት እኮ ኣብ ኮንስትራክሽን፣ ኣብ ኣርኪቴክቸር ዓብዪ ዓቕምን ልምድን ዝነበሮ ናይ ይሓን ናይ ኣኽሱምን ውፅኢት ዘለዎ ህዝቢ እዩ። ትግራዋይ ማለት እኮ ዝብላዕን ዘይብላዕን ከም ቆፅሊ እንዳሃደነ ዝነብር እንስሳ ዝነበረ ሰብ እኮ እዚ መሸላ፣ እዚ ዳጉሻ፣ እዚ ጣፍ ይበሃል ኢሉ ንመጀመርያ ግዜ ኣፍሪካን ግራስ እኮ እዮም ዝብልዎ ጣፍ ፈረንጂ ትፈልጥ ዶ? እዚ ፈልዩ ዘቐመጠ፣ እዚ መርዛም፣ እዚ ጥዑይ፣ እዚ ስዋ፣ እዚ ብቑል ኢሉ ዘቐመጠ ናይ ኬሚስትሪ ኣቦ፣ ኬሚስትሪ ኣቦ፣ ፊዚክስ ኣቦ ሒሳብ፣ ኣቦ ፍልስፍና፣ ኣቦ ሃይማኖት እዩ። እቲ ጸገም እንታይ እዩ እንድሕር ደኣ ኢልካ ግን፣ እዚ ኩሉ ዘይፈልጡ መራሕቲ ዶ መጺኦም ሓቀይ ዶ? ካብኡ እንታይ ገይሮም? ድርዕቶ ኣምጺኦምሉ። እቲ ድርዕቶ ካበይ መጺኡ? ካብ ሩስያ። ኣምጸ ኣቢሎም ኣብ ዝኾነ ዘበን ኣልግብ ኣቢሎም፣ እንካ እዚኣ ትኽደና ዲኻስ ኣይትኽደናን ኢሎም። እምቧእ፣ መማረጺ ኣይነበሮን፣ ተኸዲንዋ። ተኸዲንዋ። ክሳብ ሕጂ ኸኣ ዘይናትካዮ ምዉቕ እዩ፣ ኣይሞቐናን። ክሳብ ሕጂ ኣይሞቐናን ማለት እዩ። እምበሪ እዚ ህዝቢ እዚሲ ወረጃ እዩ፣ ናይ ታሪኽ፣ ናይ ኣበሃህላ፣ ናይ ምዕባለ ቋንቋ፣ ናይ ስነ ጽሑፍ፣ ናይ ሙዚቃ፣ ናይ ኩሉ ኣቦ እዩ። ሕጂ እዚ ዘሕፍር ኣይነበረን። እዚ ኢሎም ከይነግርዎ ግን እንታይ ኢሎም ነጊሮሞ? ትግራዋይ ማለት ቆማል ማለት እዩ። ትግራዋይ ማለት ልቢ ክፉእ ማለት እዩ። ልቢ ትግራይ ጥውይዋይ ወዘተ ወዘተ ገለ ኢሎም እዚ ሓቂ ነጊሮሞ። እዚ ጉዳይ እዚ ኣጽንዕ ኣቢሉ እንታይ ምግባር ጀሚሩ? እዚ ኣብ ኤርትራ ዘሎ ትግራዋይ ማንነት ዘለዎ ሰብከ? ውይ ትግራዋይ ኣይኮንኩን ኣነ። እንታይ ደኣ ኢኻ? ትግርኛ እየ ኣነ። ኣነስ ትግርኛ እየ። ትግርኛ እየ። ትግርኛ እየ። ኣነ እቲ ቋንቋ እየ ምባል ጀሚሩ ማለት እዩ። ትግራይ ኣዋይ። ትግራይ ኣዋይ። ኣብዛ ትግራይ ትበሃል መሬት፣ እታ ትግራይ ትበሃል መሬት ካበይ ናበይ ዝነበረት መሲልኩም? እዛ ምድረ ቡር፣ እዛ ገለ ዓጋመ ጉዛይ፣ ኣካለ ጉዛይ፣ እዚኦም ኩሎም ዘጠቓለለት ዓዲ እያ እኮ። ፈሪሕዋ፣ ፈሪሕዋ ክመውት ኢሉ እቲ ሰብ። ኖ፣ ኣይኮናን። ብሓይሊ ክትገብሮም ደሊኻ? ሕጂ ኸ መን ይማጎትከ? እቲ ዓፋርሲ፣ እቶም ትግርኛ እንቶም ተጋሩንስ ሓደ ይኮኑ ኢሉ ይማጎተን። እንታይ ይምልከቶ ደኣ? መሕዘኒ ታሪኽ እዩ። ብጣዕሚ መገረሚ እውን እዩ ማለት እዩ። ኤርትራ በፂሑ ዝመፀ ኣባል ፅምዶ ኲናት። እሺ። እንዳበለስ ኩሊታት ተሰርቕ ኣሎ ደቂ። እዚ ወዲ እዚ እኮ ክትኣምንዎ ከይትኣምንዎ ናትኩም እዩ ደቂ። ኣነ ግን ሓቂ ኢለ ነግረኩም ኣለኹ። ኣወ ስዒድ ኩሊት ይሸይጥ ኣሎ። ክሳብ ሕጂ 18 ሰባት ኩሊት ምሻጥ ጀሚሩ ኣሎ። 18 ብቁፅሮም እውን ይፍለጡ እዮም። ሕጂ እዚ ፀለመ ከም ዘይኸውን እዚ ኢንጂነር ሲ ብኸመይ ኢና ክንኣምኖ ዝብል እዩ እምበር፣ ኣብቲ ፅምዶ ንካሊእ መዓላ ከም ዝወዓለ እቲ መስራቲ ናይቲ ፅምዶ ዝበሃል ኣካል እውን ተዛሪቡ። ኣነ ኣይኮንኩን ተዛሪበ፣ መስራቲ ናይቲ ፅምዶ ተዛሪቡ። ፅምዶ ሕጊ ይሃለዎ፣ ፅምዶ ቀያዳይ ዝኾነ ሕጊ ይሃለዎ፣ ፅምዶ ኣካያይድኡ ምእንታን ክፍለጥ፣ ርድኢቱ ምእንታን ክፍለጥ፣ መዕለቢኡ ምእንታን ክፍለጥ፣ መወዳእቱን መጀመርቱን ምእንታን ክፍለጥ መስርሕ ይከተል ወዘተ ዝብል ጉዳይ እኮ ተዛሪብና፣ ሓቀይ ዶ? ግን ከምኡ እንተይኮነ እዩ ተሪፉ ማለት እዩ። እዚ ጉዳይ እዚ ግን በፂሑ ዝመፀ ባዕሉ ወናኒ ናይ ፅምዶ እየ ዝበለን ኣብቲ ውሽጢ ዓዲ እውን፣ እዚ እኮ መሃንድስ እዩ፣ ገባሪ ሓዳጊ እዩ፣ ናይ፣ እንታይ እዩ ዝበሃል፣ እንታይ ኢኹም ትብልዎ ማለት እዩ፣ ናይ ዲስትሪቢዩሽን ዶ ናይ ገለመለ ሓላፍነት ዘለዎ ብጣዕሚ ፍሉጥ ሰብ እዩ ገለ እናተባሃለ ዝነበረ እዩ። ፋሕ ኣቢልዎ ኣሎ ማለት እዩ። ኣወል ስዒድ ዝዛረብ ኣሎ። ኣንድነት ተበልኻ ሕራይ ትብል፣ ጽምዶ ተበልኻ ሕራይ ትብል። ከምዚ ዝመሰለ ውርደት እኮ የለን ኣባና። ኣባና ከምኡ ውርደት እኮ የለን። ንኢትዮጵያ ከይትበርፍ ክንከላኸል ኢና፣ ክንስዋእ ኢና ኢሎም እዚ ስድራኹም ኣሰዊእኩም ኣበለዉ ንገሩ ደኣ ዘይትብልዎም ደኣ። ንገርዎም ደኣ ዘይትብልዎም ደኣ እዞም ዝተሰውኡ ኣብ ኢትዮጵያ። ሃገራውያን ዲኹም? ኦሮሞ እንተኢልኩም እዎ ከም ትብሉ ንፈልጥ ኢና። ኢትዮጵያውያን ገንዘብ ኣኪቦም ኣብ ኢትዮጵያ ከይዶም ገዛ ሰርሑ፣ ነብሩ፣ ገለ ንሪኦም እሞ ይሓዝን ከማን። ኢትዮጵያዊ ኮንካ ሰሪሕካ እኮ ዓድኻ ከይድካ ክትልምዕ ትኽእል፣ ገለ ዝቆጻጸረካ የለን። ብዙሕ ጽቡቕ ነገር ኣሎ። ስለዚ ኤርትራዊ እየ በሎም እንዳበልካ ደይከውን ትዛረብ ዘለኻ ሜሮን። ኤርትራዊ ምስ በልናዮም ዕቑባ ሂቦምና፣ ኤርትራዊ ምስ በልናዮም ኣብ ገለ ኣባሪሮምና፣ ዓድኹም ተመለሱ ኢሎምና። ካብ ኢትዮጵያ ክንደይ ተጠሪዞም ከይዶም ኤርትራዊ ምስ በሉ። ኣብ ኢትዮጵያ ዝነብር ሲ ናብ ዓዱ ተጠሪዙ፣ ካብ ዓዱ ከዓ ኢሳያስ ባዕሉ ከዓ ኣጋፊዕዎ እቲ ሰብ ወፂኡ። ሃገር ዘይብልና እንታይ ደነየትና? ኣነ ብጣዕሚ ዝገርመኒ፣ ኣለዉ ከዓ ስነ ጥበበኛታት ዝበሃሉ ገለ ከምኡ ምስልዩነት ዘለዎም ኤርትራዊ፣ ኤርትራዊ እንታይ እዩ? እንታይ ፍሉይ ነገር ኣለዎ? ተመለሱልና። ፍሉይነት ዝህልዎ ሃገርካ ዜጋ ኮንካ ሰቢርካ ትነብር ኮንካ ዓድኻ እዩ። ያ ናይ ባዕሉ ውፉይ ትምህርቲ ስለ ስምዕዎ ክንደይ ሰብ ትሕታባና ማለት። ስለዚ ሲ ኤርትራዊ በሎም፣ ኤርትራዊ በሎም እንዳበልኩም ሰብ ኣይትጸልሙ። ዘይጭበጥ ነገር ሒዝኩም ማለት ዘይትነብሩላ ሃገር፣ ዲሞክራሲ ደይብላ፣ ቅዋም ደይብላ፣ ባይቶ ደየለ። ነዚኣ ዲኻ ሕጂ ኤርትራዊ፣ ኤርትራዊ ኢልካ ሓራይ፣ እዛ ጉዳይ ሲ ኣይኮነትን ማለት ኤርትራዊ ኣይኮንኩን እየ ዝብል ኣካል እንድሕር ደኣ ኣልዩ ሕጂ ጸገም እንዲ ክህልዎ ዝኽእል። ኣይኮንኩን እየ ኣይትብሎምን ኢኻ። ኢኻ ወ እየ ኢኻ ትብሎም። ግን እንታይ ኮይንካ መፂኻ ክትበሃል ከለኻ ባይ ዲፎልት እቲ ፀገም ወዲ እቲ ዓዲ ስለ ዝኾንካ ኣይኮነን ተፈጢሩ፣ በቲ ሰብኣይ እዩ ተፈጢሩ፣ በቲ መንግስቲ እዩ ተፈጢሩ። እቲ ሻዕብያ ዝበሃል ዘሎ መራሒ፣ እቲ ኢሳያስ ኣፈወርቂ ዝመርሖ ኣመራርሓ ብምሉእ ጠቕላላ ናይ ዲሞክራሲ ዘይኮነስ ናይ ጭቆና፣ ናይ ባርነት ስርዓት ስለ ዝኾነ እዩ እዚ ተፈጢሩ፣ ሓቀይ ዶ? ስለዚ ምዃንካ ዘይምዃንካን ኦፍኮርስ ዋላ ተገዲድካ ዋላ ተፈትኻዮ እየ ኢኻ ትብሎ። ኣበይ ደ መፂኻ ኢኻ? ካብኡ ኢኻ መፂኻ። ግን ኣይኮንኩን እየ ኢልካስ ተሓቢእኻ ክትነብርስ ኣይትኽእልን ኢኻ። ተሓቂ ኣሚንካ ተትነብር እዩ ዝሓይሽ። እንተኾነ ግን ተሳቐ ዶ? እዎ ተሳቐ። ተበቲኑ እኮ እዩ ከም ዘርኢ መርገም። ከም ሌቋ እኮ እዩ ተበቲኑ ዝነብር ዘሎ። ሕጂ ከዓ ብፍላይ መን ይድገመሎ? ትግራዋይ ይድገመሎ እዩ። ተመሳሳሊ እዚ ካብ ትግራይ ዝነበረ ህዝቢ እናፈርሐ እናፈርሐ ብለይቲ ውግእ ድዩ ክጅመር? ተኹሲ ድዩ ዝጅመር ፅባሕ? ሰላም ድያ ትሓድር ትዓዲ? ኣይትሓድርን ድያ? ስለ ዘይፈልጥ ኣነ ንኣብነት ከም ሓደ መንእሰይ ሓንቲ 50,000 ቅርሺ ተለያትኒ ኣብቲ ዓደይ ከይደ ዝኾነት ማይ ዋላ ትግልብጥ ዋላ ዓረብያ ትኹን ዋላ ገለ ከይሰርሓላ ተወሰድዋ ተወሰድዋ ከ እንዳበልኩ ከምቲ ዘለኣለመይ ማለት እዩ ብፍርሒ እነብር ኣለኹ። ዘለኣለመይ ብፍርሒ። ቆልዓ ወሊድካ ኣበይ ተዕብዮ? ኣብ ዓድኻ፣ ኣብ ዓድኻ ተዕብዮ ተኮይንካ ክትሰርሕ ኣለካ። ክትሰርሕ ተኮይንካ ክትኣምኖ ኣለካ። ለይቲ ክትድቅስ ኣለካ። ኣሚንካ እቲ ቦታ ክትድቅስ ኣለካ። ዋላ ይተኣመን እግዚኣብሔር፣ ዋላ እምነት ካብ እግዚኣብሔር ኣብ ኣምላኽ ዋላ ይኹን፣ ቀፂሉ ግን እቲ ከባቢ ደርጓዕ ጣሕሸም ዘይብል ክኸውን ክኽእል ኣሎ። ነዚ ከዓ እዩ ዝተፈላለየ ሰብ ኣብ ዝተፈላለየ ዓዲ ከይዱ ዝሰርሑ ዘሎ። ነዚ እዩ ከዓ ንስኹም ትሰርሑ ዘለኹም። ንምንታይ ኢና ንተሓሳሶ ዘለና? ኣብ ትግራይ ደቂስካ ትሓድር ዶ? ዓዲ ኣላትኒ ይብለካ። እምባሕ በልለይ እምበር ምፅባሕስ እንጣጥዐይ ክፀብሕ እየ በለ ሰብኣይ ዝበሃል ሲ እምባሕ ተበለታ ላሕሚ እንታይ ትገብረልካ? ናይ ቀደም ኣበሃህላ እዩ። ወዲ ሓወቦ፣ ወዲ ሓወቦ የብልካን ሎሚ። ቀደም እዩ ወዲ ሓወቦ ነይርካ። ወዲ ሓወቦ ዝበሃል ሲ ቀደም እቲ ወዲ ሓወቦኻ ሰነፍ ወዲ እከለ ሰነፍ እዩ ምእንታን ከይትበሃል ከምኡ ከይብለካስ ወዲ ሓወቦ ገለ ይበሃል ነይሩ። ሎሚ ወዲ ሓወቦ ዲኻ ወዲ ኣዲኡ ዲኻ ኣይፈልጠካን እዩ፣ ገዲፉካ እዩ። ናትካ ናብራ ንበር ተባሂልካ ተገዲፍካ ኢኻ። ስለዚ ሎሚ ፅግዕተኝነት ኣብ ኣምላኽካን ኣብ ባዕልኻን ኢኻ እንዳሰራሕካ ትነብር። ተጠሚካ ግልፅ ኢሉ ዝርእየካ ሰብ የለን። ዋላ ኢቭን ሓውካ እየ ዝብለካ ዘለኹ። ወዲ ሓወቦ ከይብለኒ። ቀደም ወዲ ሓወቦ ከይብለና ሲ ሱቕ ኢልና ንሓዞ ውሽጥና ንብል ነይርና። እቲ ጉዳይ ማለት እዩ፣ እቲ ዘጋጠመካ ፀገም ከምኡ ይበሃል ነይሩ እዩ፣ ዘይበሃል ኣይኮነን። ሕጂ ኸ ኣየናይ ወዲ ሓወቦ ከይመፀካ? ሕጂ እኮ ባሕሪ ክትከድ ከለኻ ወዲ ሓወቦ የለን ዶ? ክትስደድ ከለኻ ፍቆድ ወዲ ሓወቦ የለን ዶ? ወፂኻ ዓዲ ኣማትካ ትሓድር ከለኻ ናብኡ ክተልምዕ ከለኻ እንከ ወዲ ሓወቦ የለን ዶ? ሽዑ ወዲ ሓወቦ የለን፣ ጠፊእኻ እንዲኻ ሽዑ ወዲ ሓወቦ ካበይ ኣነ እኮ ግርም እዩ ዝብለኒ ከምዚ ዝበሉ ሰባት ክትርኢ ከለኻ። ኣብ ዓድና ኣይትስርሑ ደ መን ኢሉና እዩ? መን ደይ ትስራሕ ኢልካ እዩ? መፂኻ ደይ ትሰርሕን ገለ ይብለካ። ኣነ እንታይ ኢለ ይመፅእ? እንታይ ኢሉ እቲ ካሊእ ናብኡ ይመፅእ? ተኡ ዘሎ እንዳወፀ እንታይ ንክገብር እዩ ዝመፅእ ዘሎ እኮ ይብለካ ኣለኹ። ዓድኹም እተው። ዓድኻስ እንታይ ክትገብር ትኣቱ? ኣትዮም ሓንቲ ለይቲ ዘይሓድሩ ሰባት፣ እቶም ኣብ ወፃኢ ዘለዉ ኮይኖም ዝዛረቡ ዘለዉ፣ እታ ዓዲ ፅብቕቲ እያ፣ ብርኽቲ እያ፣ ገለ ዝብልዋ ዘሎ በዓል ስታሊን እኮ ቀስ ኢሎም ንእሽለይ ዝውር ኢሎም ብኣስመራ ኤርፖርት ግብር ኢሎም ቤተሰቦም ስድሮኦም ርኸብ ኢሎም ደሓን ዲኹም ከመይ ቀኒኹም ገለገለ ኢሎም፣ ብኡ ተመሊሶም እኮ እዮም ከይዶም። ኣብኡ እኮ ይነብሩ ዘለዉ። ወደ ሽጉርቲ ተኺሎም ይሓድሩ ኣለዉ። እዚ ሓሶት እዚ እዩ ነዚ ህዝብና ኣጥፊእዎ ዘሎ። እዚ ምምሳል እዚ፣ እዚ እቲ ሓቂ እዚ ከም ዘለዎ ኣንትዕቢልካ ናይ ዘይምዝራብ ከይዲ እዩ ነዚ ህዝቢ እዚ ናብ መርገም ሒዝዎ ዝወርድ ዘሎ። ይሕሶ ኣሎ እቲ ሰብ። ተኣኪቡ ይሕሱ፣ በቦይኑ ይሕሱ፣ ኣብ ኣኼባ ይሕሱ፣ ብውልቁ ይሕሱ፣ ኣብ ሚድያ መፁ ይሕሱ። ማለት እታ ዘላ ከም ዘላታ ኣይዛረብን ዘሎ። እታ ፋክት ተዘይተዛሪብካ ድማ ቁስልያ ዝሓብእስ ሓባእ ቁስሉ ሓባእ ፈውሱ እንድዩ። መድሓኒት የብሉን። መድሓኒት የብሉን። እቲ ቁስልና ነቲ ፀገምናን ንሓብኦ ዘለና ከዓ ምእንተ ምንታይ እዩ ዝሕባእ ዘሎ? ምእንተ ምንታይ? ኣነሲ መንእሰይ ኮይነ ኣብ መረበተይ፣ ኣብ ገዛይ፣ ኣብቲ ጥቓ እንዳቦ እየ ክሰርሕ ዝደሊ። ኣብኡ እየ ክነብር ዝደሊ። ተልሚዐ እንተልሚዐ እውን እቲ ጉልበተይ እዚ እንተርሂፀሉ ብምሉኡ ክሳብ ወዘይ ዝጠፍእ እንተሰሪሐ እውን ኣብኡ እዩ እቲ ጥሻ። ሰብሲ ነዚ እዩ ተፈጢሩ። እዚ ጥሻ እዚ ከየጥይሽ እንድሕር ደኣ ዘይኽእል እንድሕር ኮይኑ፣ ሰሪሑ ክነብረሉ ዘይኽእል እንድሕር ኮይኑ፣ ራዕዲ ዘለዎ ቦታ እንድሕር ደኣ ኮይኑ፣ ቴርሞይል ኤርያ፣ ናይ ጭንቅን ናይ ጭቆናን ናይ ወፅዓን ከባቢ ዝኸውን እንተኮይኑ፣ ሕግን ሕጊ ኣልቦነትን ምፍላይ ዝኣበዮ ከባቢ እንድሕር ደኣ ኮይኑ፣ እንታይ ክገብር እዩ ሰብ ናብኡ ክመፀካ? እንታይ ንክወቅጥ? መፂኻ ተቃለሰሉ ትብለኒ፣ እንታይ ንክገብረሉ እየ መፂኡ ዝቃለሰሉ? እንታይ ንክገብረሉ? ኣንፃሩ ዘይምቅላሱ ጥዑይ ስለ ዝኾነ እዩ። ማለት ልቢ ስለ ዝነበሮ እዩ እቲ ህዝቢ። ኣንጻር ባዕሉ፣ ኣንጻር ተዓዱ ዘይምቅላሱ፣ ኣንጻር ተብኡ ዘሎ ዘይምቅላሱ ንባዕሉ ልቢ እዩ፣ ክብሪ እዩ። እዚ ከም ክብሪ ገይርኩም ቁፀርዎ፣ ከም ሕሉፍ ነገር፣ ከም ፌበር ፅቡቕ ነገር ሰሪሕልኩም ኣሎ እቲ መንእሰይ። ኣንጻርኩም መፂኡ ጥዋዕዋዕ ዘይምባሉ፣ ተዓጢቑ ዋላ ብኻሊእ ዋላ ብዝኾነ ይኹን ኣካል ማለት እዩ። ልቢ ስለ ዘለዎ እዩ። ልቢ የብሉን እዚ መንእሰይ እዚ፣ ልቢ ስለ ዘይብሉ ዓድኻ ከምዚ ጌርካ ተዘይተድሕን ገለ። እዚ መንእሰይ እዚ፣ እዚ ትውልዲ እዚ ልቢ እንተዘየለዎ ኮይኑስ ኣበየናይ ትውልዲ ዝነበረ ጀነሬሽን እዩ እሞ ልቢ ዘለዎ? ሞኪርዎ እዩ፣ ዘይፍተን የለን። ብትምህርቲ ፈቲኑ፣ 16 ዓመት ተማሂሩ ተደርቢዩ፣ ብቃልሲ ፈቲኑ፣ 4 ዓመት 3 ዓመት ተቃሊሱ ተደርቢዩ፣ ከምኡ ተመሳሳሊ ናይ ሰለስተ ትውልዲ ቃልሲ ገይሩ፣ ብሰላማዊ ርክብ ፈቲኑ፣ ብኣኼባ ከረድኣኩም ፈቲኑ፣ ክትርድእዎ ኣይከኣልኩምን። ሕጂ ከዓ መሪርዎ። እዚኦም ክሳብ ዝርድኦም ኣነ 80 ዓመተይ ስለ ዝኸውን፣ ምክንያቱ ንሳቶም ናይ ምውራድ ድሌት የብሎምን። 80 ዓመተይ ክሳብ ዝኸውን ክጠፍኣልኩም እየ ኢሉ ጠፊኡ። እንታይ ግበር ኢኹም ትብልዎ ሕጂ? ኣይትጥፋእ። ክጠፍእ እዩ ንሱስ፣ መማረፂ እኮ የብሉ፣ ንሱ ኢሉ ዝጠፍእ ማለት እዩ። ካብ ሱ ኢሉ ዝጠፍእ ግን ልቢ እንደገበሩ ንእሽተለይ ክትሞቱ ኢኹም ፅባሕ። እሞ ነታ ወንበር ጥራሕ ዘይኮነ፣ ነታ ስስዐሲ፣ ነታ ሽጉርቲ ዘይኮነስ ነቲ ካሊእ ንበሩ ንብል ኣለና። ሰማዕ እንተረኺብና፣ ተዘይረኺብና ከዓ ተዛሪብና ኣለና ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፃይ ርእይቶ ገዲፍኩም ስለ ትኸዱ ብጣዕሚ ብጣዕሚ ገይረ እየ ዘመስግን። እዚ ሽደን ሪኣክተስ ዋን እዩ። ልዋም ቅነ ክኾነልኩም እውን እንዳተመነኹ ፀፅቡቑ ከስምዐና እውን ማለት ተስፋ እናገበርኩ፣ ንስኻትኩም ነዚ ቻነል እዚ ሓደሽቲ እንድሕር ኮይንኩም ከም ብዙሓት ሰባት ማለት እዩ ሜምበርስ ክትኮኑ ኣለዉ፣ ከምኣቶም እውን ኮሜንት ክትፅሕፉን ኣባላት ኮይንኩም ክትሳተፉን እየ ዝዕድመኩም ማለት እዩ። ልዋም ቅነ ክኾነልኩም ይምነ። ቻው። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።